ሰላም ዓለይኩም ወራህመቱላሂ ወበረካቱ። ኣብቲ ሪቪው ኢና ንቕፅል ዘለና ወይ ድማ ሪቪው ንምለሶ ኣለና። እዚ ሪቪው ወይ ድማ ምላሴ ንምለሶ ኣለና እዚ ማለት እዩ። ሕጂ ሶፍትዌር ድማ እንታይ ከም ምዃኑ ርኢና ነርና። ሶፍትዌር ድማ ጠብዓን ብኢድካ ክድህስሶ ትንክፎ ትኽእል ማለት እዩ። እዚ ኩሉ ኣፕ ዝበልናዮ ኦፕሬቲንግ ሲስተም በብዓይነቱ እዩ ዘሎ ሶፍትዌራት ማለት እዩ። ወይ ድማ ፕሮግራም ወይ ኣፕ ከዓ ብልዎ። ሕጂ ቀፂልና ድማ ኦፕሬቲንግ ሲስተም እንታይ ከም ምዃኑ ርኢና ማለት እዩ። ኦፕሬቲንግ ሲስተም ድማ እንደገና ክንሪኦ እንድሕር ኮይንና እዚ እዩ ማለት እዩ ኦፕሬቲንግ ሲስተም። ሕጂ እዚኣ ተስርሓኒ ዘላ ነዚ ኩሉ ኣፕ ሓቂፋ ሒዛ ዘላ ኦፕሬቲንግ ሲስተም እያ ማለት እዩ። ሕጂ ነዚ ሒዛቶ ዘላ እዚኣ ንባዕላ ነዚ ኩሉ ኣፕሊኬሽን ነዚታት ሒዛ ዘላ፣ ነዚ ሒዛ ዘላ ንኩሉ ሓቂፋ ከም ገዛ ማለት እዩ። ንሳ እያ ሕጂ ንኩሉ ተፃምዶ፣ ንኩሉ ተዋህዶ፣ ንኩሉ ተሳርሖ እምበር በብዓይነቱ ብዙሕ ነገራት እዩ ዘሎ ኣብዚ ኦፕሬቲንግ ሲስተም። ንሳ ብዙሕ ይስራሓ ማለት እዩ። በቲ ናይ ድምፂ ትገብረልካ፣ በቲ ናይ ቪድዮ ትገብረልካ፣ በቲ ናይ ፅሕፈት ትገብረልካ፣ በቲ ብዙሕ ይስራሓ ነታ ኦፕሬቲንግ ሲስተም። ኦኬ፣ ኦፕሬቲንግ ሲስተም እዚኣ ማለት እዩ። እዚኣ ከዓ ዊንዶውስ 10 ኢና ንጥቀም ዘለና ንሕና እምበረይ ብዙሕ ዓይነት ኦፕሬቲንግ ሲስተም እዩ ዘሎ። እቲ ብዙሕ ሰብ ዝጥቀመሉ ግን ኣፕል፣ ናይ ኣፕል ኣሎ፣ ኣፕል ማክ ዝበሃል፣ ማክ ኦኤስ ዝበሃል ናይ ኣፕል፣ ዩኒክስ ዝበሃል ኣሎ። እዚ እኮ ዩኒክስ ሊኒክስ መብዛሕትኦም ግዜ ንስራሕ እዮም ዝጥቀሙሉ። ኦኬ፣ እዚ ኦፕሬቲንግ ሲስተም ወዲእና። ሕቶ ዘለዎ ኣሎ በዚ ኦፕሬቲንግ ሲስተም? ኦኬ፣ ተዘይብሉ ንቕፅል ማለት እዩ። ፎልደር ድማ ኢልና ነርና። ፎልደር ከ እንታይ እዩ? ፎልደር ከዓ ምንሹ ማለት እዩ። እዚ ጠብዓን ቅድሚ ሕጂ ገሊፅናዮ ነርና ፅቡቅ ጌርና ፎልደር እንታይ ከም ምዃኑ። ፎልደር ድማ ብጣዕሚ ኣገዳሲ እዩ። እቲ ፎልደር ሕጂ ብዙሕ ንባዕሉ ኮርሳት የድልየካ ማለት እዩ። ግን ኣቕሊልና ኣብዚ ፅቡቅ ጌርና ንፈልጦ። ፎልደር ኣብ ዓድና ፋይል ንብሎ። እዚ ፋይል ምሽ ዝበሃል ኣሎ ወረቃቅቲ ድሕዘልካ፣ ከምኡ ማለት እዩ ፎልደር። ሕጂ ግን እቲ ፎልደር ጠብዓን ርኢናዮ ነርና፣ መትሓዚ ንፋይላት ወይ ሶፍትዌራት ኣብቲ ውሽጢ ሕዘልካ ማለት እዩ። ሕጂ ምሽ ኣብዚ እዚኣ ኮርስ 1 ሕጂ እንድሕር ከይድና እዚኣ ፎልደር እያ ንባዕላ። እዚኣ ኮርስ 1 ፎልደር እያ ንባዕላ። እታ ኮርስ 1 ንባዕላ ካብ ምንታይ ኣላ? ኣብ ኮምፒውተር ኤጁኬሽን ኣላ። ኮምፒውተር ኤጁኬሽን ፎልደር እያ ንባዕላ ከዓ እሳ። ኮርስ 1፣ ኮርስ 2 ገለ ንሄለ። ሕጂ እታ ኮርስ 1 ምስ ከፈትካ ኣብ ውሽጣ ድማ ካልእ ፎልደር ትገብረላ። ካልእ ፎልደር ጌርናላ ድማ ለሰን ኢልናያ። እዚኣ ኢሜጅ ድማ ናይ ስእልታት ማለት እዩ። እዚኣ ናይ ኮማንድ ኢልናያ፣ እዚኣ ናይ ፒክቸር ኢልናያ፣ ናይ እዚኣ ቪድዮ ፋይልስ ኢልናያ። ብዙሕ ኣለዋ እሳ ኣብ ውሽጣ ማለት እዩ። ሕጂ ለሰን እዚኣ እንድሕር ጌርና ካልእ ድማ ክንከፍት ንኽእል ኢና። ካልእ ከዓ ኣብቲ ውሽጡ ካልእ ደሊና። ሕጂ ኣብታ ውሽጣ ከዓ እንታይ ደሊና? ለሰን 1፣ ለሰን 2፣ ለሰን 3 ክንብል ደሊና። ኣብዚ እንታይ ንገብር? ኣብዚኣ ንኸይድ። ኣብዛ ላዕሊ ከይድና እዚኣ እንድሕር ትሪእዋ ምሽ ኣለኹም ኒው ፎልደር ትብል ኣላ። ኒው ፎልደር ኣብዛ ላዕሊ ትሪእዋ እንድሕር ኣለኹም ናብኣ ከይድና ወይ ድማ እዚኣ ማክሲማይዝ ሞ ንግበራ። ናብዚኣ ከይድና ኒው ፎልደር ንብላ ማለት እዩ። እዚኣ ራይት ክሊክ ገይረ ድሊት ሞ ክብላ። ድሊት ክብላ። እዚ ፎልደር ሲ ከም ኣርማድዮ ክንሓስቦ ዶ ንኽእል? በቃ። ኣብ ኣርማድዮ እቲኻ ወረቃቅቲ ተገብረሉ። በቃ። እዚ መቐመጢ መትሓዚ ንኣብነት ከምዚ ፋይላት ጌርካ ተቕምጦ። እወ። ኣብቲ ፋይላት ከዓ ኣብቲ ውሽጡ ድማኒ በብዓይነቱ ተቕምጠሉ። እወ። ጌርካ ክርዳእካ ክእል? ክርዳእ ከምኡ ክትገብሮ ትኽእል። እዚ ግን ሕጂ እንታይ እዩ? ግን ልምት የብሉን ወይ ድማ ዓቐን የብሉን፣ ክሳዕ ክንደይ ኣብቲ ውሽጢ ትፈጥር ከም ትኽእል። ነዛ ሕጂ ኣብታ ለሰን ኢና ዘለና ሕጂ። እዛ ኮርስ 1፣ እዛ ለሰን ንባዕላ ኣብ ኮርስ 1 ውሽጢ እያ ዘላ። ኣብዛ ለሰን ንባዕላ ድማ እዚ ፋይል ሒዛ ኣላ። እዚ ሓሙሽተ ሒዛ ኣላ። ግን ካልእ ፎልደር ክንገብር ንኽእል። ኣብዚኣ ፅቕጥ ኣቢልና ኣብዛ ላዕሊ ካልእ ፎልደር ንፀቅጥ። ካልእ ፎልደር እንታይ ንብላ? ለሰን 1 ንብላ። ወይ ድማ ዋላ ብትግርኛ ከማን ለሰን 1 ንብላ። ለሰን ሕጂ ራይት ክሊክ ጌርና ነዚኣ ኮፒ ንብላ። ተደሊና ሕጂ 10 ለሰን ክንገብር ደሊና። ሕጂ ራይት ክሊክ ጌርና ፔስት ንብላ። እዚኣ ሕጂ ራይት ክሊክ ጌርና ነዚኣ ለሰን 2 ኢና ደሊና ዘለና። ካብ ንፅሕፎ ከም ብሓድሽ ንገብሮ ነዚኣ ሰለክት ጌርና ክልተ ንገብረላ። ለሰን 2 ከምዚ 10 ክንገብር ንኽእል ኢና። ከምኡ እንዳገበርና ተደሊና በዚ ከይድና ኒው ፎልደር እንዳበልና ክንገብረላ ንኽእል ኢና። በዲኹኒ ኒው ፎልደር እንዳበልና ኣብዚ ክንገብር ተደሊና ድማ ንዓ ኮፒ ወላ ሓንቲ ኣብ ውሽጣ ጥራሕ ስለ ዝኾነት lesson ክልተ lesson። In fact እንታይ ክንገብር ንኽእል? ሕጂ select ንገብራ ከምዚ ጌርና ምሽ ዲና ሌልና control C ንብላ። ሕጂ control V ትመፃልና። ኣብዚ ሳልሰይቲ folder ጌራትልና። እታ control V ንፀቕጣ፣ እንደገና ራብዒቲ folder ትገብረልና። Control V ንፀቕጣ፣ ሓምሸይቲ folder። Control V ሒዝናያ እንድሕር ስቕ ኢልና ኸ ክንደይ ፎልደራት ትገብረልና እያ? ብዙሕ ፎልደራት። ሓታ እታ ኮምፒውተር ከማን ምኻል ሲናቶ ብዙሕ ፎልደራት ትገብረልና ኣላ ማለት እዩ። ሕጂ ሪኢኹም ምኻል ሲናቶ እታ ኮምፒውተር ከማን ግዜ ወስደላ ኣሎ። ሕጂ ክንፅበያ ኣለና ክሳዕ ትውድእ። ክንደይ ፎልደራት ከም ትገብረልና፣ እዚ ኩሉ ፎልደራት ገይራትልና ማለት እዩ። ሕጂ ካብታ ኮምፒውተር ንኮምፒውተር እዚኣ እኮ ሕጂ ንእሽተይ ኮምፒውተር ጥቀም ዘለኹ እምበር ዓበይቲ ኮምፒውተር እንድሕር ኮይነን ቀልጢፈን ሩር ኣቢለን ንገብራልካ ማለት እዩ። እዚ ኩሉ ጌርና ማለት እዩ። ከምዚአን ድማ 1000 ክንገብር ንኽእል። ኣብዚኣ ውሽጢ ድማ ካልእ folder ክንገብር ንኽእል። ኣብዛ ውሽጢ እንታይ ንብላ? ነዚኣ ድማ lesson 1 ምን ሽሙ ኮምፒውተር 1። ሕጂ እዚኣ ኮምፒተር 1። ሕጂ ናይ ኮምፒውተር ድማ 20 ይምኪን ንምሃር ንኸውን፣ 20 ክንገብር ንኽእል። ኣብዚኣ ድማ ንባዕላ ከዓ ውሽጣ ካልእ folder ገብራላ ክእል። ከምኡ እንዳበልና ሲ ዓቐን የብሉን፣ ክሳዕ ድላይና ክንገብር ንኽእል ኢና ማለት እዩ። እቲ folder ንባዕሉ ድማ ሕጂ ኣብ ምንታይ ኢኻ ተቐምጦ ዘለኻ? ንኣብነት ከመይ ጌርካ ትኸፍታ እታ folder ንባዕላ? ኣብዚ ንሄለካ ቅድሚ ሕጂ ከማን ገሊፅና ነርና፣ ዛሪብና ነርና ከመይ ጌርካ ትኸፍቶ እቲ folder። ኣብዚ ንሄለ ሓደ ኣብዚ ታሕቲ ኣብዚ pin ጌርናዮ ነርና ማለት፣ right click ጌርና pin ጌርናዮ ነርና ኣብዚ ማለት እዩ። Pin ኣላ። Pin ማለት ከዓ ኣብኡ ፅቒጥኪ ኣቐምጥለይ፣ ኣብኡ ከይተንቀሳቐስያ፣ ዋላ ዓፅያ ከለኹ ሲ ኣብኡ ቀሳቐስያ ኩሉ ግዜ ክረኽባ ምእንቲ ንብላ ኣለና። እንተዘይኮነ ድማ በዚ ክንረኽባ ንኽእል፣ ብብዙሕ መንገዲ ኣለና ማለት እዩ። ዋላ ተሲእናያ በዚ ናይ እንዳ ጓሓፍ እዚ trash ማለት እዩ፣ እዚ ደምሰስናዮ ኣብዚ ንሄለ ኣብዚ ላዕሊ ንዓ double click ጌርና እሳ ንባዕልኻ folder እያ፣ ክንረኽቦ ንኽእል ኢና። ብብዙሕ መንገዲ ኢና ክንረኽባ ንኽእል እታ folder። ንዓ double click ጌርያ ትኽፈት ኣላ ድያ? ትኽፈት ኣላ እሳ። Okay፣ ትኽፈት ኣላ። ሕጂ ኣብ ውሽጣ እዚ ጠብዓን እታ recycle bin እያ፣ ግን ንፀጋም ንሄለና ኩሉ ንሄለና። ሕጂ እዚኣ My PC፣ This PC ምስ በልና እተን ኩለን መፃና ማለት እዩ ኣብ ውሽጣ ዘለዋ። ሕጂ እዛ C drive፣ እዚኣ C drive ክትመልእ ከማን ቀሪባ እዚኣ። ኣብዚኣ እዩ ዘሎ ማለት እዩ እቲ ኩሉ ነገራት ማዕኑ C drive። ሕጂ እዚኣ እታ hard drive ዓንተወይ ዝረኣናያ እሳ ማለት እዩ። እዚኣ በዚኣ ጌርና ክንከፍቶ ንኽእል። ኣብታ C drive ኣብቲ ውሽጢ ድማ እንታይ ኣሎ? እዚ ኩሉ ነገራት ኣሎ ማለት እዩ። Computer education የለት ኣብዚ በዚ ጌርና ንረኽቦ። እዚ ሕጂ ኣብዛ መጀመርያ ኮርስ ኮይኑ እምበር ኣብታ ካልኣይቲ ኮርስ ኣዕሚቕና ክንኣትዎ ኢና እንሻላ ነቲ folder። Okay፣ folder ወዲእና ማለት እዩ። Okay፣ ሕጂ next ድማ እንታይ ንገብር? Application እንታይ ከም ምዃኑ ፍሊጥ ርኢናዮ። ጠብዓን Microsoft Word ርኢና፣ Microsoft Excel ርኢና፣ PDF ርኢና። ብዛዕባ Microsoft Word ዘለዎ ሕቶ ኣሎ? ጠብዓን ኣብቲ መጀመርያ ቁሩብ ቅልጥፍ ነይረ መስለኒ፣ ድሕሪ ሕጂ ቀስ ኢለ ከርኢ እየ እንሻላ። ሕጂ Microsoft Word ን Excel ን። Microsoft Word ጠብዓን ከም ዝበልናዮ ንምንሽም ኢኻ ትጥቀመሉ፣ ንፅሑፍ ኢኻ ትጥቀመሉ መብዛሕትኡ ግዜ ክትፅሕፍ፣ Word ከም typing ማለት እዩ። Microsoft Excel ድማ ርኢናዮ ኢና፣ እንታይ ብዙሕ ነገራት ኢኻ ትገብረሉ ትኽእል። ጠብዓን ንሓንሳእ የድልየካ ንስራሕካ ክትጥቀመሉ፣ ንሓንሳእ ከዓ ኣየድልየካን እዩ። ዘድልየካ እንድሕር ኮይኑ ግን ብዙሕ ጠቕመካ ማለት እዩ። እዚ ሕጂ I think ወርድ ቀላል እያ። ኤክሰል ከዓ ሕጂ ጠብዓን ኤክሰል ንርኣያ እስኪ ብሓደ ኮይንና። ኤክሰል ክትከፍታ እንድሕር ኮይንካ ሕጂ እንታይ ንገብር? ማይክሮሶፍት ኤክሰል ኣበይ ንረኽባ? ኣብዚ ንኸይድ፣ ፕሮግራም ንኸይድ፣ ኣብዚ ንኸይድ፣ ማይክሮሶፍት ኤክሰል ሰብ ብጣዕሚ ኣገዳሲት ፕሮግራም እያ ማለት እዩ። ምክንያቱ ወላ ዘይተድልየካ እንድሕር ኮይና ትሕግዘካ እያ ማለት እዩ። ንኻልእ ተማሂርካ ንዓኣ ንኻልእ ፕሮግራም ሲ ትሕግዘካ ማለት እዩ። ካልእ ክትመሃር ከለኻ ዳርጋ 20 30 ካብ ሚእቲ ፈሊጥካ ኣለኻ ማለት እዩ። ሕጂ ኣበይ ንረኽባ ንዓኣ? ብጣዕሚ ብዙሕ መንገዲ ኣለና ንዓኣ ንክንረኽባ። እዚ ሕጂ እንታይ ኣምፂኦም ኣለዉ? ኣብ ኢንተርነት ገይሮሞ፣ on the web ገይሮሞ፣ ብጥርሑ ትጥቀመሉ ማለት እዩ። ምኽፋል ከማን ኣይድልየካን እዩ። ሕጂ ንምንታይ ከምኡ ገይሮም? I think ምስ ምሽሙ ክወዳደሩ እዮም ስለኒ ምስ ጉግል። ጉግል ፍሪ ገብሮ ኣለዎ ኩሉ ኩሉ እዚ ማይክሮሶፍት ወርድ፣ ኤክሰል ገለ መለ ናቶም ኣለዎም። ከም ዝመስል ልካ ከም ዝስርሑ ናቶም ኣለዎም። ጉግል ምስኦም ክወዳደሩ ሕጂ ፍሪ ገብርዎ ኣለዉ እምበሪ ሸጥዎ እዮም። ሕጂ ኦኬ፣ በቲ ዝነውሐን ዝቐለለን ዝነውሐን፣ መብዛሕትኡ ግዜ እቲ ዝቐለለ መንገዲ ብኮምፒውተር እቲ ዝነውሐ እዩ። እቲ ዝሓፀረ መንገዲ ድማ እቲ ዝበርትዐ እዩ። ግን ዝሓፀረ መንገዲ ሕጂ ኣነ ንባዕለይ ዝሓፀረ መንገዲ ከምዚኣ ገይረ ክረኽባ ሕሸኒ። ኤክሰል ኢለ ከፍት ረኽባ የሎ መፅያ ብላዕሊ ኢንተር ገብር፣ እዚኣ ዝቐለል ግን እዚኣ ትብርትዕ ካብ ከምዚ ጌርካ ክትረኽባ። ከምዚ ፕሮግራም እዚኣ ቀላል እያ። ፕሮግራም ኣብዚኣ ኩሉ ፕሮግራም ኣብዚ ኣለካ። ኣብዚኣ ምፀቐጥካ ፀቐጥካ ኩሉ ፕሮግራም ኣብዚ ኣለካ ማለት እዩ። ትሪኦ ማለት እዩ። ትኸፍተታ ኤክሰል፣ ማይክሮሶፍት ኔለት ኣብዚኣ ማይክሮሶፍት ኦፊስ ንዓ ምስ ከፈትካዮ ብዙሕ ኣሎ ብትሕቲ እዩ። ብጣዕሚ በብዓይነት እዩ ዘሎ። ኣክሰስ ዝበሃል ኣሎ። እታ ኤክሰል እያ ተድልየና ዘላ፣ ንዓ ንፀቕጣ። እዚኣ እታ ዝቐለለት መንገዲ፣ ምስ ዝቐለለ መንገዲ ነዊሕ ከም ዝበልክዎ እዚኣ። ኦኬ፣ እዚኣ ሕጂ ሓድሽ ፋይል ንኸፍት ኣለና ማለት እዩ። ምስ ከፈትና መፅያትና ማለት እዩ። ሕጂ ሴቭ ንገብራ። እዚ ጠብዓን ቅድሚ ሕጂ ሴቭ ርኢናዮ ነርና፣ ግን እቲ ኤክሰል ምንሹ ማለት እዩ። ኤክሰል ንብዙሕ ኢኻ ክትጥቀመሉ ትኽእል። ከም ማይክሮሶፍት ወርድ እዩ ዝመስል። በስቲ እንታይ ይብሎ ካልእ ሽሙ እንታይ ይብሎ? ስፕረድሺት ይብሎ። ስፕረድሺት ማለት ከዓ ሺት ኮይኑ ስፕረድ ማለት ሲ ስፕረድሺት ከምኡ ሽሙ ብትግርኛ እንታይ ክንብሎ ኢና? ሽሙ ኮይኑ ሲ ሓደ ፊልዮ ኮይኑ ሲ በስ ብዙሕ ነገራት ኣለዎ ውሽጡ። እዚኣ ንሓንቲ ሰል ትበሃል። እዛ ቤና እንድሕር ኮይና እዚኣ ንኢድ ንጎኒ ዘላ ድማ ሮው ትበሃል። ንታሕቲ እንድሕር ኮይና ድማ ኮሎም ይበሃል። ዳሕራይ ብዙሕ ነገር ካልኩሌት ክገብረልካ ክእል፣ ክድምረልካ ክእል፣ ከጉድለልካ ክእል። ሕጂ ካብ 1 ክሳዕ 100 ክንፈቅድ ደሊና። 1 ንገብረላ፣ ኢንተር ንገብር፣ 2 ንገብር፣ ኢንተር። ሕጂ ንሳ ፈሊጣ ኣላ እንታይ ደሊኻ ከም ዘለኻ። ነዚኣ ሕጂ ክልቲአን ሰለክት ንገብረን። ነዚኣ ሽዑ ንሕዛ ከምዚ ጌርና ነዛ ጫፍ ዘላ ኩርናዕ ዘላ ንሕዛ። ርኢኹም፣ ክሳዕ 100፣ ካብ 1 ክሳዕ 100። ካብ 1 ክሳዕ 100 ዘይኮነ ከማን ክሳዕ 1 ሲ ክሳዕ 200፣ ካብ 1 ክሳዕ 2000። ነዚኣ ሒዝና ትኸይድ ኣላ፣ ትቕፅል ኣላ ንሳ። 200 ድሓን 200 ጠጠው ንበል እምበር ክሳዕ 1000፣ 10,000፣ 20,000 ክንከይድ ንኽእል ኢና። ብሓንሳእ ገይራትልና። ክንደይ ወሲድላ ነዚ ክትገብር? ሕጂ ነዚ ደምሮ እንድሕር ኢልካ ሓደ ሰብ 1 ተደመሮ 2 ተደመሮ 3 ድሕር ኢልካ፣ 1 ተደመሮ 2 3 ክኾን ኣሎ፣ ተደመሮ 3 6 ክኾን ኣሎ፣ ተደመሮ 4 10 ክኾን ኣሎ። ሕጂ ካብ 1 ክሳዕ 200 ደምረለ ይብለካ ሓደ ሰብ። ስራሕካ ከምኡ ብኻ ስራሕ። ንስኻ እንታይ ትገብር? ባዕልኻ ክትድምሮ ድሕሸካ ካልኩሌተር ጌርካ ገለ፣ ወላ ነዚኣ ፀቒጥካ ሲ፣ ነዚኣ ፀቒጥካ ነዚአን ኩለን ከምዚ ጌርካ ትሕዘን፣ ሰለክት ትገብረን ኣለኻ ነዚኣተን። ሰለክት ጌርካ ሰለክት ጌርካ ከምዚ ጌርካ 200 ምሽ? እዘን 200 ኢኻ ክትድምረን ደሊኻ ዘለኻ። ሕጂ ኣብዚኣ ኣውቶሳም ምሽ ንኢድ የማን እኒሄ ኣለና። ኣብዚ ላዕሊ ትሪእዋ ኣለኹም፣ ንኢድ የማን ኣውቶሳም ንብላ። ኣውቶሳም ከዓ ብኣውቶማቲካሊ ደምርለይ ትብላ ኣለኻ። ሳም ምድማር ማለት እዩ። ፀቕጣ ንዓ ፀቐጥካያ እንታይ ኣምፅኣትልና ኣላ ኣብ ታሕቲ? ባዕላ መሪፃ ነዚኣ ሲ ነዚኣ መሪፃ 20,100 ክንደይ ወሲድላ ንክትድምሮ ማለት እዩ። ንዓና ንክንድምሮ ክንደይ ምወሰደልና ነይሩ? ንዓ ግን ብሓንቲ ሰከንድ፣ ካብ ሰከንድ ንታሕቲ ወሲድላ ክትድምሮ። 20,100 ክኸውን ኣሎ ትብለካ ኣላ። እዚ ጠብዓን እዚ ስቕ ኢልና ስለ ዝገበርናዮ እምበር ናይ 200 ሰባት ቁፅርታት ሕጂ ንኣብነት ደሞዞም ወላ ስራሕ እንድሕር ትሰርሕ ኣለኻ 200 ቁፅርታት ኣለካ ኣብዚ ደምሮ ብለኻ ኩሉ። ወላ ካልኩሌተር ጌርካ ከማን ክንደይ ክወስደልካ እዩ። ኣብዚ እንድሕር ኮይኑ ኤክሰል እንድሕር ኮይኑ ግን ብሰከንድ ትገብረልካ እሳ። ሽዑ ኮንትሮል Z ወይ ድማ ኮንትሮል Z፣ ኮንትሮል Z ገይረ ንድሕሪት ትምለስ ኣለኹ ማለት እዩ። ከምዛ ዘይነበረ ብዙሕ ነገራት ኢኻ ክትገብረሉ ትኽእል እዚ ኤክሰል። ብኤክሰል እንታይ መንሽሙ ኣሎ? ዳሕራይ ዝኾነ ነገር ኣብዚ ትፅሕፍ ምሽ፣ ከምዚ ደሞዝ ብቐዳማይ ጌርና ነርና። ደሞዝካ ንኣብነት እታ ናይ ደሞዝ እሞ ንግበራ፣ እታ ናይ ደሞዝ ጥራሕ ንግበራ። ሕጂ እሳ ክትጠቕመና ምእንቲ፣ መዓኑ ብዙሕ ነገራት ኢኻ ክትገብር ትኽእል። እታ ናይ ደሞዝ ጌርና ግን ብቐሊሉ ንርኣያ። ሕጂ ትሰርሕ ኣለኻ ንኣብነት ምሽ፣ ትሰርሕ ኣለኻ ንበል፣ ስራሕካ ኣይትፈልጦን ኢኻ ክንደይ፣ ከማይና ከማን ጌርና ነርና ቅድሚ ሕጂ። ኣይትፈልጦን ኢኻ ከማን ክንደይ ሰዓታት። ሎማዓንቲ 8 ሰዓት ትሰርሕ፣ ፅባሕ 10 ሰዓት ትሰርሕ፣ ኦቨርታይም ትሰርሕ። ሕጂ ኣብዚኣ እንታይ ንገብረላ? ሰዓታት ንገብረላ። ሰዓታት ንገብረላ። ሕጂ እዚ ክነግጅፎ ንኽእል ኢና። ጠብዓን ክነግጅፎ ንኽእል። ንዓ ነታ መንሽሙ ሰለክት ጌርና ሲ ነዚኣ ንሕዛ ማለት እዩ። ሕጂ ነዚኣ ድማ እንታይ ንገብራ? እዛ A ምሻላ ኣብ ጫፋ ዳብል ክሊክ እንድሕር ጌርናያ ንዓ ዓቐና ትኸውን እታ ሰል ማለት እዩ። ሰዓታት ክንደይ ሰዓታት ከም ዝሰራሕና። ዳሕራይ ክንደይ ኢና ንኽፈል? ክፋል ንበሎ ኣብዚ። ክፋል። ሕጂ እንታይ ንገብር? ነዚኣ ንፀቕጣ ምሽ፣ እዚኣ ከምዚኣ ክነምስላ ደሊና። እዚኣ ሕጂ ንኣብነት ሕብራ እንታይ ንግበራ? ቀያሕ ንግበራ ነዚኣ። ብጫ ድማ ንግበራ። ሕጂ ነዚኣ ክፋል ድማ ከምኣ ክነምስላ ደሊና ከምዚኣ። ሕጂ እንታይ ይገብር? ነዚኣ ሰለክት ገብራ ነዛ ሰዓታት። ሕጂ እዚኣ ከይድና ፎርማት ፔይንተር ትሪኦ ኣለኹም ያ ጀማዓ። ፎርማት ፔይንተር እንታይ ማለት እያ እዚኣ? ንዓሲ ከምኣ ኩሉ ኣብቲኣ ዘሎ ኣብቲኣ ምፅለይ ትብላ ኣለና። ለምፅለይ ንብላ ኣለና ማለት እዩ። ምልማፅ መለመፂ ምሽ ትሪኦ ኣለኹም። ነዚኣ ንፀቕጣ። ሕጂ ናብዚኣ ንፀቕጣ። ናብዚኣ ፀቒጥና፣ ኣብዚኣ ፀቒጥና ጥራሕ ከይኣኽለና ከማን ክሳዕ ኣብዚ ንመፅእ። ለሚፅናዮ ማለት እዩ ነዚ ኩሉ። ንዑ ምሲልናዮ። ካብ በብሓደ ከይድና ንቕይሮ፣ ንዑ ምሲልናዮ ማለት እዩ። እዚ ክፋል ሰዓታት ክፋል። ሕጂ ክንደይ ሰዓት ሰሪሕና ንኣብነት? ሎማዓንቲ 8 ሰዓት ሰሪሕና። 8 ሰዓት። እዛ 8 ድማ እንታይ ክንገብራ ደሊና? ማእኸል ክንገብራ ደሊና። ማእኸል ክንገብራ ደሊና ድማ እንታይ ንገብር? ናብዚኣ ንኸይድ። ናብዚኣ ትሪእዋ ዘለኹም ማእኸል መግበሪት ማእኸል ኮይና ኣብዚኣ ላዕሊ ክነግጅፋ ደሊና። ንዓ ድማ ናብዚኣ ሽዑ እዛ ሰለክት እየ ጌርያ ዘለኹ ንዓ ነታ ሰል ንፀቕጣ ነዚኣ። ንዓ 8 ሰዓት ኢና ንሰርሕ ዘለና ማለት እዩ። ሕጂ እዛ 8 ጸቕጣ ኣለኹ። ነዚኣ 8 ሰዓት ሰሪሕና ኣለና። ክንደይ ኢኻ ንሰዓት ክንደይ ኢና ንኽፈል? ክፋል ንሰዓት ክንደይ ኢና ንኽፈል? ጠብዓን እዚኣ ሕጂ ቢላ ስለ ዘላ ንዓ ሰለክት ጌርና ኣብዛ ጫፍ ኣብዛ ሕንፃፅ እዛ B ምሽ የለት፣ ኣብዛ ጫፋ ኣብዛ ሕንፃፅ ኣብዛ ጫፋ እዚኣ የለት፣ ዳብል ክሊክ ንገብራ። ንዓ ባዕላ ዓቂና ትብል ኣላ እምበር ክነርሕቆ ንኽእል ኢና። ከምዚ ጌርና ከማን ብኢድና ጌርና ክነርሕቆ ንኽእል ኢና። ግን እንድሕር ኣብዚኣ ፀቒጥና ግን ማዕቀና ትኸውን ማለት እዩ፣ ትገፍሕ። ወይ ድማ ገፋሕ እንድሕር ነራ ኣብዚ ነራ ኣብዚኣ ምፀቐጥና ትፀብብ። እዚኣ ዳብል ክሊክ ንገብራ እዛ ጫፋ ትፀብብ ማለት እዩ ባዕላ። ንሰዓት ክንደይ ንኽፈል ኣለና? 15 ዶላር ንኽፈል ኣለና፣ 15 ዶላር። እንደገና ድማ ከምዛ ዝበልኩኹም እዚኣ ማእኸል ከምዚኣ ክነምስላ ደሊና። ነዚኣ ፀቒጥና ነዛ መለመፂት ንፀቕጣ፣ መለመፂት ፀቒጥና ነዚኣ ንፀቕጣ፣ ከማ ኮይናትላ ልክዕ። ሕብሪ ድማ ሰማያዊት እያ ንበላ ነይራ። እዚኣ ከይቀይርናያ እንከለና ሰማያዊት እያ ነይራ ንበላ። እዚኣ ሰማያዊት ሕብሪ ሰማያዊት እያ ነይራ እዚኣ። እቲ ምንሽሙኣ ድማ ብጫ ዘይኮነሲ፣ እዚ ናታ ውሽጣ ድማ ብጫ ዘይኮነስ እንታይ ነይሩ ንበሎ? ቀጠልያ ነይሩ ንበሎ። ሕጂ ነዚኣ ንዓ ከምስላ ደልየ። ነዚኣ ፀቒጠ እዛ መለመፂት ልምፃ ማለት እዩ። ልምፃ ነዚኣ ንዓ ጥራሕ ዘይኮነ ድማ ነዘን ኩለን ልምፀን። 15። ሕጂ ነዚኣ ድማ እንታይ ገብረን ክፍለጠልና ምእንትን ነዘን ኩለን ሰለክት ገይረ ኣብዚ መፅኤ ኣብዚኣ ላዕሊ ቦርደር፣ ንቦርደር ናቱሲ ንፀቕጣ። ኣብዚ እታ ጫፍ ኣላ፣ ኣሮ ምሽ ኣላ ኒህለት ኣብዚኣ ቦርደር፣ ንዓ ፀቒጠ እንታይ ገብራ? ብኩሉ ቦርደር ግበርልና ብላ ኣለኹ። ኣበየለ ኔለ ኦል ቦርደርስ ፍለጠልና ማለት እዩ። ይደምቕ እቲ ናቱ። ንሰዓት 15 ቅርሺ ንኽፈል 8 ሰዓት እንድሕር ሰሪሕና። ንኽንፈልጦ እንድሕር ደሊና ደሞዝና ሕጂ ክንደይ ክኸውን እዩ? ደሞዝ ደሞዝና ክንደይ ክኸውን እዩ? ናብዚ ሕጂ ባዕልና ዶ ምንሽሙ ጌርና ካልኩሌት ክንገብሮ ብካልኩሌተር ጌርናስ ዋላ ባዕላ ካልኩሌት ትግበረልና? ባዕላ ካልኩሌት ክትገብረልና እንድሕር ኮይና እዚኣ ምዚኣ ንራብሓ ማለት እዩ። እዚኣ ንኣብነት ኣብዚኣ እንዲና ደሊና፣ እዚኣ እታ መልሲ ክትበና ደሊና ዘለና። ሕጂ ነዚኣ ኢኳል ንግበረላ። ኢኳል ኣብዚኣ ከይድና ነዚኣ ሕጂ ሰለክት ጌርና ኣብዚ ንመፅእ ኢኳል ንግበረላ። ኣብዚ ኢኳል ከዓ እዚኣ ተራብሐት እዚኣ እዛ ስታር እያ። ስታር ኢና ንጥቀም ንምንሽሙ ናይ ኮምፒውተር ኩሉ ግዜ ታይምስ ኤክስ ኣይኮንናን ንጥቀም ክነራብሕ እንከለና። ኤክስ ከም ምንሽሙ እያ ትሪኦ፣ ከም ቃል እያ፣ ከም ለተር ወይ ድማ ከም ፊደል እያ ክትሪኦ። እዛ ስታር ግን እዛ ኮኾብ ትመስል ኣብ ልዕሊ እንታይ ኣላ? ኣብ ልዕሊ ሸሞንተ ኣላ ማለት እዩ። ሽፍት ጌርካ ሸሞንተ ጌርካ ንሳ እታ መራብሒት ማለት እዩ ኮምፒውተር። ያኒ እዚ ፕሮግራም ማለት እዩ። ከምኡ ጥራሕ ትፈልጦ በቲ ሓደ ከም ቃል እያ ትሪኦ። እዚ ሕጂ እዚ እንድሕር ጌርና ከም ቃል እያ ትሪኦ። ኤክስ ኣበላ እዚ እንድሕር ጌርና ከም ቃል እያ ትሪኦ እምበር ከም መራብሒ ትሪኦን እያ። ሕጂ ግን እዚ ንገብር ማለት እዩ። እዚ ግን ከም መራብሒ እያ ትሪኦ። እዚኣ A2 እያ። ጠብዓን A2 ከዓ ንምንታይ A2 ትብል ዘላ? A ንሄለና እቲ ኮሎም ንሄለና፣ 2 ድማ እቲ ሮ እታ ሰልሲ። ሕጂ ኣድራሻ ናታ A2 ኣድራሻ። እዛ A2 ሲ ምስ ምን ሽሙ B2፣ B2 ምዛ 15 ዶላር፣ 15 ዶላር ኣረብሕልና ንብል ኣለና። ንዓ ጥራሕ ጸቂጠያ ሕጂ ኣውቶማቲካሊ ግን ትፈልጥ ኣላ ባዕላ። እምበር B2 ከማን ክጽሕፍ እኮ ምኽኣልኩ። ግድነት ኣይኮነን ምን ሽሙ፣ ግድነት ኣይኮነን ንዕኡ ክጽቀጦ፣ ክጽሕፎ ወይ ክትጽሕፎ ትኽእል ተደሊኻ ግን ክቐለልካ እዮም ከምኡ ገይሮሞ። ሕጂ ኢንተር እንድሕር ገይረ 120 ዶላር ኣምፂኣትልና ገይራትልና። ሽዑ 8 ሰዓት ኣይኮነን ሰሪሕና፣ 13 ሰዓት ሰሪሕና እታ መዓልቲ እቲኣ። 13 ሰዓት 195 ኮይኑ። ደሞዝና ድማ ካብ 15 ዶላር 20 ዶላር ገይሮሞ ንሰዓት። ራእይ እዛ 195 ዘላ ትቕየር፣ 260 ትኸውን። እዚ ድማ ጠብዓን 13 ሰዓት ኣይኮናን ሰሪሕና፣ ቀልጢፍና ከይድና ገዛና 7 ሰዓት 140 ይኸውን። እዚ ድማ ወሲኾምና እንደገና 23 ዶላር ገይሮምና ንሰዓት 161። ሕጂ እዚ ጠብዓን ዝቐሊል መንገዲ ማለት እዩ፣ ዝቐለለ እምበር ብዙሕ ነገር እታ መጀመርያ ጠብዓን ርኢናያ ነርና እታ ዝሓለፈ ቪድዮ ኣብኣ ብዙሕ ሰሪሕና ማለት እዩ። ብዙሕ ነገር ክትገብር ትኽእል ኢኻ ማለት እዩ። እቲ ከምኡ እንዳገበርካ ሲ ሓታ 160 ዶላር ዝህቡኻ ዘለዉ ኢንሰርት እሞ ንብለላ 160 ዶላር ዝህቡኻ ዘለዉ፣ 160 ዶላር ዝህቡኻ ዘለዉ እቲ ኩሉ ተኣሽሙኻ እዩ ብዘይ ታክስ ቀረፅ። ድሕሪ ታክስ ከ ክንደይ እዩ ዝመፅኣካ ንዓኻ? እዚ ድማ ፅሩይ ደሞዝ፣ ፅሩይ ኢልና ኢልና ነርና ምስለኒ፣ ፅሩይ ደሞዝ። ካልእ እዚኣ ጌርና ወዲና ኢና እንሻላ። ፅሩይ እዚኣ ትግርኛ ንቕይራ ኣለና። እዚኣ ትግርኛ ንቕይራ። እዚኣ ፅሩይ ደሞዝ፣ ደሞዝ ድሕሪ ታክስ ማለት እዩ። ደሞዝ ታክስ ምስ ወሰድካ ማለት እዩ። እዚኣ ዳብል ክሊክ ንገብራ፣ እዚኣ ተክፍሓልና። ሕጂ እዛ ፅሩይ ደሞዝ ድማ እንታይ ኢና ንገብራ? ኢኳል ንገብረላ እንደገና ኢኳል። እዚ ጥብዓን ብቐሊሉ እዩ እምበር እንዳበርትዐ ክኸይድ ይኽእል እዩ። ዳሕራይ እንዳበርትዐካዮ ክትኸይድ ትኽእል ኢኻ ብቐሊሉ በስ። ሕጂ ክንደይ ካብ ሚእቲ ወስዱልና ደሞዝና? 20 ካብ ሚእቲ ወስዱልና ንበል። ማዕኑ ፈላለዩ ካብ ዓዲ ናብ ዓዲ ገሊኡ 30፣ ገሊኡ 20፣ ገሊኡ 10 ወይ ድማ 13 ካብ ሚእቲ ወስዱልና ንበል። ሕጂ እንታይ ንገብር? ነዚኣ ኢኳል ንብላ። ኣብዚኣ ኢና እቲ ፅሩይ ደሞዝ ኣብዚኣ ክንሪኦ ደሊና ኩሉ ግዜ። ነዚኣ 160 ተረብሖ ምስ ምንታይ ንራብሓ? ብጣዕሚ ብዙሕ መንገዲ ኣሎ፣ ግን እታ ዝቐለለት መንገዲ ሓንቲ ካብተን መንገዲ ምስ ምንታይ ንራብሓ? 13 ካብ ሚእቲ ምሽ ወስዱልና ኣለዉ። ክንደይ ተርፈና ኣሎ ንዓና? 87 ካብ ሚእቲ። 87 ፐርሰንት ጥራሕ ኢና ንረክብ ዘለና ካብቲ ደሞዝና ማለት እዩ። 87 ካብ ሚእቲ ድማ ብመን ሽሙ ክትፅሕፎ ጥብዓን ሓደ ምልእቲ ሓንቲ ሓደ እንድሕር ኮይና ምልእቲ ቁፅሪ ማለት እያ። ምልእቲ ሚእቲ 100 ፐርሰንት ማለት እያ። ካብኣ ንታሕቲ ከዓ 87 ፐርሰንት ነጥቢ 87 ክኸውን ኣሎ። 87 ካብ ሚእቲ ማለት እዩ። ምስ ሓደ ብዘይ ነጥቢ እንድሕር ኣራቢሕና ምስ ሓደ ምልእቲ እታ ደሞዝና ማለት እዩ 100 ፐርሰንት መፃና ኣላ። ጎደሎ ግን 13 ካብ ሚእቲ ወስዱልና ስለ ዘለዉ 87 ካብ ሚእቲ ንረክብ ኣለና ንሕና፣ ምስኣ ንራባሕ ኣለና። ኣራቢሕና ኢንተር ንገብር። 140 ዶላር መፃና። 140 ዶላርን 7 ሳንቲምን መፃና። 11 ሰዓት ተሰሪሕና ካብዚ። እዚኣ 250 ኮይና፣ እዚኣ 220 ኮይና። 15 ሰዓት ተሰሪሕና ኸ? ራይ ይቕየር ኣሎ። 345፣ 45 ወሲዶምልና 300 ዶላር ጌርና። ደሞዝና እንድሕር ወሲኾምና ኸ? 25 ዶላር እንድሕር ገይሮምልና ኸ? ይውስኽ እዚ ባዕሉ። ኣውቶማቲካሊ ሕጂ ትፈልጦ እያ ማለት እዩ። እሳ ይግድሳን እዩ፣ ኣብዚ ተእትወሉ ዘለኻ ይግድሳን እዩ። እንታይ እዩ ዝግድሳ? ኣብኣስ እንታይ ኣሎ? ኣብዛ A2ስ እንታይ ቁፅሪ ጌርካ ኣለኻ? ኣብዛ B2 እንታይ ቁፅሪ ተእቱ ኣለኻ? እወ፣ ኣብዛ ነቲ ምንሽሙ እዩ ዝግድሳ ማለት እዩ፣ እቲ ቦታ እዩ ዝግድሳ ማለት እዩ። ኦኬ፣ جزاكم الله خيرا. تفضل، تفضل. جزاك الله خير. وياك. خلاص. بس ሎሚ واضح ما شاء الله። ሎሚ ካብቲ ዝሓለፈ ረዲ፣ በስ ሎሚ ሞር ተረዲአ ካብቲ ዝሓለፈ። ጽቡቕ፣ ሓቅኻ። ኣነ እውን ከምኡ ተረዲእኒ ቀሊሉ።